መዝሙረ ዳዊት ምዕራፍ 1 ካብ ፍቅዲ 1 እስካብ መወዳእታ ሓቀኛ ብጽና ምኽሪ ክፉኣት ሰባት ዘይሰምዕ ብመንገዲ ሓጥኣን ከዓ ዘይከይድ ኣብ ኣኼባ መላገጽቲ ድማ ዘይጽምበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጊ እውን ለይትን መዓልትን ዘስተንትኖ ሰብ ዕዉት ብፁዕ እዩ። ንሱ ከምቲ በብእዋኑ ፍሪኣ እትህብ ቆጽላ ዘይነቅጽ ኣብ ወሰን ወሓይፅ ማይ ዝተተኽለ ኦም እዩ። ዝገብሮ ኩሉ እውን ይሰልጦ። እቶም ክፉኣት ሰባት ከምቲ ንፋስ ዝብትኖ ቦቕቦቕ እዮም እምበር ከምዚ ኣይኮኑን። ንክፉኣት ሰባት እግዚኣብሔር ክኹንኖም እዩ። ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ። ክፉኣት ሰባት ግና ክጠፍኡ እዮም።